ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሎሚ ሰንበት 9 ሕዳር ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ትጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ዞባ ማእከል ምምሕዳር ከባቢ ጉልዒ ብልዕሊ 8 ሚልዮን ናቕፋ ዝተሰርሐት ዲጋ ሸቆት ተመሪቓ። ኣብ ፕሮጀክት ሕርሻ ገርሰት ዝካየድ ምርባሕ እንስሳታት ጽቡቕ ውጽኢት ይርከቦ ከም ዘሎ ተሓቢሩ። ኣብ ንኡስ ዞባ ሰገነይቲ ተመክሮ ንምቕሳም ዝዓለመ ዑደት ሓረስቶት ተኻይዱ። ኣብ ዜናታት ወጻኢ፣ ኔቶ ምስ ሩስያ ኣብ ዘዳውብ ከባቢታት ልዕሊ 800,000 ሰራዊቱ ከዋፍር ጀርመን ጸዊዓ። እስራኤል ኣብ ልዕሊ ሊባኖስ እተካይዶ ወተሃደራዊ ተጻብኦ ተስፍሖ ከም ዘላ ተገሊጹ። መንግስቲ ብራዚል ብሰንኪ ብርቱዕ ህቦብላዊ ንፋስ ኣብ ደቡባዊ ክፋል ሃገሩ ህጹጽ ናይ እዋን ሓደጋ ድንጋገ ኣዊጁ። ዝርዝር ዜና። ኣብ ዞባ ማእከል ምምሕዳር ከባቢ ጉልዒ ብምውሃድ ምምሕዳር ዞባ፣ ፕሮጀክት ዓዲ ሃሎ፣ ኩባንያ ህንጻ ሰገንን ሚኒስትሪ ሕርሻን ኣባላት ሓይልታት ምክልኻልን ብልዕሊ 8 ሚልዮን ናቕፋ ዝተሰርሐ ዲጋ ሸቆት ብ6 ሕዳር ብሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ ተመሪቓ። እዛ ልዕሊ 83,000 ሜትሮ ኩቦ ማይ ናይ ምሓዝ ዓቕሚ ዘለዋ ብመንደቕ ዝተሰርሐት ዲጋ፣ 10 ሜትሮ ብራኸን 72 ሜትሮ ጎንን ዘለዋ ኮይና፣ ክሳብ 8 ሄክታር ናይ ምልማዕ ተኽእሎ ከም ዘለዋ ሓላፊ ጨንፈር ሕርሻዊ ትሕተ ቅርጺ መሃንድስ ኣብርሃም ዳንኤል ሓቢሩ። ምስራሕ ናይዛ ዲጋ ንነበርቲ ዓቢ መስተርሆ ከም ዝፈጥር ዝገለጸ ኣመሓዳሪ ንኡስ ዞባ ቀላነፍሒ ኣቶ መሓሪ ዮሃንስ፣ ንውህደትን ኣበርክቶን ኣብቲ ስራሕ ዝተሳተፉ ኣካላት ምስጋና ኣቕሪቡ። ኣዛዚ ናይታ ኣብቲ ስራሕ ወሳኒ እጃም ዝነበራ ኣሃዱ ብወገኑ፣ ኣብቲ ንሓሙሽተ ኣዋርሕ ዝቐጸለ ስራሕ ዓቢ ተመክሮ ከም ዝቐሰሙ ብምሕባር፣ ኣብ መጻኢ ንዝወሃቦም ልምዓታዊ ተልእኾ ዓቢ ድርኺት ከም ዝፈጠረሎም ኣረጋጊጹ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደብርሃን ብወገኑ፣ ኣብ ዝሓለፈ እዋን ዝተሰርሓ ዲጋታት ጉልዒ ማዕጾ፣ ጠማምዖ፣ ኣፍደዩ፣ ዓድቀ፣ ድርፎ፣ ዓርበ ረቡዕን ሰንደብልቑን ኣገልግሎት ኣብ ምሃብ ከም ዝርከባ፣ ዲጋታት ዓዲ ሓውሻን ጸሎትን ኣብ መስርሕ ከም ዝርከባ ኣነጺሩ። ኣብ መወዳእታ ኣብ ህንጸት እታ ዲጋ ኣበርክቶ ንዝገበሩ ኣካላት ናይ ምስጋና ወረቐት ተዓዲሉ። ምምሕዳር ከባቢ ጉልዒ ኣብ ንኡስ ዞባ ጋላነፍሒ ካብ ኣስመራ ንሸነኽ ምብራቕ ኣስታት 11 ኪሎ ሜተር ርሒቓ ትርከብ ኮይና፣ ልዕሊ 540 ተቐማጦ ኣለዋ። ናብ ካልእ ዜና ምስ ንሰግር፣ ኣብ ፕሮጀክት ሕርሻ ገርሰት ዝካየድ ምርባሕ እንስሳታት ብዝግበረሉ ዘሎ ወፍሪ ጽቡቕ ውጽኢት ይርከቦ ከም ዘሎ ሓላፊ ልምዓት ጥሪት ኣቶ ክብሮም ገብሩ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ክብሮም፣ ምርባሕ ጥሪት ምስቲ ካልኦት መደባት ሕርሻዊ ልምዓት ብዕቱብ ይስራሓሉ ከም ዘሎ ብምጥቃስ፣ ግቡእ ኣልያ እናተገብረለን ዝተራብሓ ከብቲ፣ ኣባጊዕን ኣግማልን ኣብ ግዜ በዓላት ብርትዓዊ ዋጋ ናብ ሕብረተሰብን ዝተፈላለያ ትካላት መንግስትን ከም ዝሽየጣ ኣረዲኡ። ኣብቲ ፕሮጀክት እኹል ማይን ተወሳኺ ምግብን ኣብ ርእሲ ምህላው፣ ጥዕነን ዝከታተሉ ክኢላታትን ጓሶትን ብምምዳቦም፣ ቁጽሪ ናይ ስጋ ከብትን ጠለ በጊዕን ካብ ግዜ ናብ ግዜ ይውስኽ ከም ዘሎ ዝጠቐሰ ኣቶ ክብሮም፣ ኣቕርቦት ኣብ ህሉው ቁጽሪ ጥሪት ስለ ዝምርኮስ በብዓመቱ ከም ዝፈላለ ሓቢሩ። ኣቶ ክብሮም ኣብ መወዳእታ፣ ኣብ ውሽጢ ፕሮጀክት ሕርሻ ገርሰት ዝካየድ ዘሎ መስርሕ ምርባሕ ጥሪት ብቐንዱ ኣብ ምውሓስ ቀረብ ስጋ ዘተኮረ ኮይኑ፣ እተን ዘለዋ ዓሌት ብርኩት ምህርቲ ጸባን ስጋን ዝህባ ብምዃነን ኣብ ቀጻሊ ቁጽረን ንምስሳን ከም ዝስራሕ ኣረጋጊጹ። ኣብ ንኡስ ዞባ ሰገነይቲ ብምኽንያት መዓልቲ ሓረስቶት ብ6 ሕዳር ተመክሮ ንምቕሳም ዝዓለመ በስተምህሮ ዝተሰነየ ዑደት ተወዲቡ። ኣብቲ 100 ሓረስቶትን 24 ክኢላታትን ዝተሳተፍዎ መደብ፣ ኣብነታውያን ሓረስቶት ኣብ ተጠቃምነት ምሩጽ ኣዝርእቲ፣ ባህርያዊ ድኹዕን ጸረ ባልዕን ከምኡ እውን ተዛማዲ ዛዕባታት ተመክሮኦም ኣካፊሎም። ዑደተኛታት ብመስመር ኣብ ዝተዘርአ ግራውቲ ስርናይ፣ ስገም፣ ጻዕዳ ጣፍን ዕፉንን በጺሖምን ብዛዕባ ረብሕኡ መግለጺ ተዋሂቦምን። ክኢላ ልምዓት ቡቕሊ መንእሰይ ተኪኤ ተወልደ ድማ እቶትን እቶታውነትን ክብ ንምባል ዝሕግዝ ሞያዊ ምኽሪ ለጊሱሎም። ኣብ መወዳእታ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሰገነይቲ ኣቶ እያሱ ኣሰፋው ንኣገዳስነት'ቲ ናይ ምልውዋጥ ተመክሮ ዑደት ብምጥቃስ፣ ነፍሲ ወከፍ ሓረስታይ ንዝቐሰሞ ፍልጠትን ተመክሮን ንካልኦት ሓረስቶት ከካፍል ብምዝኻር፣ ካብ ዝመጽእ ዓመታት ሓረስቶት ብመስመር ክዘርኡ ብዕቱብ ከም ዝስርሓሉ ገሊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሰገነይቲ ንኣስታት ክልተ ኣዋርሕ ዝቕጽል ሰፊሕ ወፈራታት ልምዓት ይሰላሰል ኣሎ። እዚ ብተሳትፎ ህዝቢ፣ ሰራዊትን ሰራሕተኛታትን ዝዕመም ዘሎ መደብ፣ ምእላይ ጠንቂ ርስሓት ኮይኑ ዝጸንሐ በለስ ከም ዘጠቓልል ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጅ ዓሊ ሓቢሩ። ምዕዛዝ ተራ ኮማ ብምቅላል ተርእዮ ማሕበራዊ ሕሰም ዝሓሸ ኣማራጺ ምዃኑ ተገሊጹ። ወኪል ኤሪና ዮናታን ዕብዮ መልክዕ ጸብጻብ ዘዳሎ ትሕዝቶ ዳናይት ገብረህይወት ከተቕርቦ እያ። ማሕበራዊ ሕሰም ንምእላይ ተራ ኮም እቲ ዝሓሸ ኣማራጺ ምዃኑ ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ገሊጹ። ክፍሊ ማሕበራዊ ድሕነት ልምድን ባህልን ሕብረተሰብ፣ ተመክሮታት ብረታዊ ቃልስና፣ መኸተ ኣንጻር ድኽነት፣ ማሕበራዊ ፍትሒ፣ ከምኡ እውን ርእሰ ምርኮሳን ኮማዊ ተሳትፎን ዝኣመሰሉ መትከላትን ፖሊሲታትን መንግስቲ ኤርትራ መሰረት ገይሩ፣ ኩሉ መልክዓት መነባብሮ ዜጋታት ንምምሕያሽን ዓቕሚ ሰብ ንምምዕባልን ኣብ መላእ ሃገር ተዘርጊሑ ንጥፈታቱ ከም ዘካይድ ሓቢሩ። ማሕበራዊ ጸገማት ዘጋጠሞም ኣካላት ሕብረተሰብ ንጸገማቶም በዲሆም፣ ነብሶም ክኢሎም፣ መነባብሮኦም ንኸካይዱን ህይወቶም ንኽመርሑን ኣብ ዝግበር ዘሎ ጻዕሪ፣ ተራን ኣበርክቶን መንግስታውያንን ዘይመንግስታውያንን ብሕታውያን ትካላትን ልዑል ኣገዳስነት ከም ዝኾነ ዝገለጸ ኣቶ ምሕረተኣብ፣ ካብ ዘለዎ ንላዕሊ ክሕይል ከም ዘድሊ ኣገንዚቡ። ማሕበራዊ ሕሰም ንምቅላል ብቐንዱ ስድራ ቤታዊ መልክዕ መነባብሮን ኮማዊ ሰረት ዘለዎ ኣተሓሕዛ እቲ ዝበለጸን ካልኣይ ኣማራጺ ዘይብሉን ምዃኑ ብምጥቃስ፣ ነዚ ንምሕያል ኣብ ቀዳማይ መንፈቕ ናይዚ ዓመት ን260,000 ህዝቢ ዘሳተፈ ጎስጓስ ከም እተኻየደ ኣብሪሁ። በዚ መሰረት ኣብ ቀዳማይ መንፈቕ ናይ 2025 ን1378 ቆልዑ ዝሓቕፉ 387 ስድራ ቤታት ናይ መትከል እግሪ ደገፍ ከም እተዋህበ፣ ን7320 ቆልዑ ካብ መኣዲ ትምህርቲ ንኸይበኹሩ ናይ ናውቲ ትምህርቲ ሓገዝ ከም እተገብረ፣ ን12 ተናበይቲ ጎደና ሞያዊ ስልጠናታት ከም እተወደበ፣ ን311 ዘኽታማትን ግዳያት ኤችኣይቪን ድማ ሓገዝ ከም እተገብረሎም ገሊጹ። ስንኩላን ነብሶም ክኢሎም መነባብሮኦም ከመሓይሹ እውን ዝተፈላለየ መደባት ተሃድሶን ሓገዛትን ከም ዝትግበር ዝሓበረ ኣቶ ምሕረተኣብ፣ ኣብ ቀዳማይ መንፈቕ ብዘይካቲ ንመነባብሮኦምን ንሕክምንኦምን ዝግበር ወጻኢታት፣ ኣብ መዓስከር ደንደን ንዝርከባ 249 ስድራ ቤታት ንነፍሲ ወከፈን ወርሓዊ 1800 ናቕፋ፣ ኣብ ዞባታት ንዝርከቡ 3340 ተኣለይቲ ስንኩላን ድማ ንነፍሲ ወከፎም ወርሓዊ 1000 ናቕፋ ከም እተዓደለ ብምሕባር፣ ኣብ ዝተጠቕሰ ግዜ ብጠቕላላ ኣስታት 30 ሚልዮን ናቕፋ ወጻኢታት ከም እተገብረ ኣረዲኡ። ብተወሳኺ ንስንኩላንን ጽጉማት ደቂ ኣንስትዮ መንእሰያትን ከምኡ እውን ናይ ዕድመ ሰብ ጸጋ ኣብ ምርጭኦም ዝተመርኮሰ ናይ መትከል እግሪ ሓገዝን ሞያዊ ስልጠናን ከም እተበርከተ ኣፍሊጡ። ኣብ መወዳእታ ኣቶ ምሕረተኣብ ኣብ ቀዳማይ መንፈቕ 2025 መንግስቲ ንስድራ ስውኣት ብጠቕላላ ልዕሊ 74 ሚልዮን ናቕፋ ደበስ ክኸፍል እንከሎ፣ ኣብ ውሽጥን ወጻእን ዝነብሩ ዜጋታት ን997 ስድራ ስውኣት ዘበርከትዎ ልዕሊ 4.6 ሚልዮን ናቕፋ ንዝምልከተን ስድራ ስውኣት ከም እተዓደለ ገሊጹ። ኣብ ንኡስ ዞባ ድባርዋ ብቕዓት ትምህርቲ ክብ ብምባል ውጽኢት ተምሃሮ ኣብ ሃገራዊ ምርመራታት ሻምናይን 12 ክፍልን ንምብራኽ ዝዓለመ ዳይሬክተራት 33 ኣብያተ ትምህርቲ፣ ሓለፍቲ ስነ መምህርና፣ ሓለፍቲ ጨናፍር ሚኒስትሪታት ህግደፍን ሃገራውያን ማሕበራትን ዝተሳትፎ ዘተ ብ7 ሕዳር ኣብ ከተማ ድባርዋ ተኻይዱ። ኣብቲ ኣጋጣሚ ምርግጋጽ ምዕሩይ ኣገልግሎት ትምህርቲ፣ ምልላይን ምውጋድን ጠንቂ ምቁራጽን ምትራፍን፣ ከምኡ እውን ንዝደኸሙ ተምሃሮ ደገፍ ምግባር፣ ኣብያተ ትምህርቲ ኣተኲረን ዝሰርሓሉ ከም ዝኾነን ዘተባብዕ ውጽኢት ከም እትረኽቦን ተገሊጹ። ሓላፊ ቤት ጽሕፈት ትምህርቲ ናይቲ ንኡስ ዞባ መምህር ቴድሮስ ኣብርሃም ኣብ ዘቕረቦ ጸብጻብ፣ ኣብ ዓመት 2024 2025 ኣብ ሃገራዊ ምርመራ ሻምናይ ክፍሊ ካብ ዝተፈተኑ 3149 ተምሃሮ፣ እቶም ኣስታት 54 ሚእታዊት ከም ዝሓለፉ፣ እዚ መጠን እዚ ካብቲ ናይ ዝሓለፈ ዓመት በስታት 24 ሚእታዊት ዕቤት ከም ዝረኣየ፣ ኣብ ሃገራዊ መልቀቒ ፈተና 12 ክፍሊ እውን ምምሕያሽ ከም ተመዝገበ ገሊጹ። ሓላፊ ጨንፈር ትምህርቲ ዞባ ደቡብ መምህር ህብተዝጊ ኪዳነ ብወገኑ፣ ብቕዓት ትምህርቲ ክብ ንምባል ዝውሰድ ዘሎ ተበግሶታት ኣተባባዒ ውጽኢት ይርከቦ ከም ዘሎ፣ ነዚ ዓቂብካ ንቕድሚት ንምስጓም ድማ ዝተዋሃደ ስራሕ ከም ዘድሊ ሓቢሩ። ኣብ መወዳእታ ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ንዝበለጸ ውጽኢት ንቑሕ ተሳትፎ መምህራንን ሕብረተሰብን ክዓዝዝ ኣዘኻኺሩ። ኣብ ንኡስ ዞባ ዒላ በርዒድ ምምሕዳር ከባቢ ሓሊብ መንተላ ኣብ ትርከብ መደበር ጥዕና ቁጽሪ ምክትታል ቅድሚ ሕርሲ ዝገብራ ኣዴታት ዕቤት ከም ዘመዝገበ ተገሊጹ። ሓላፊ መደበር ጥዕና ሓሊብ መንተል ነርስ ኣፈወርቂ ይስሃቅ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ 9 ኣዋርሕ ክትትል ክገብራ ካብ ዝጀመራ ነፍሰ ጾራት እተን 40 ሚእታዊት ኣርባዕተ ግዜ፣ እተን 30 ሚእታዊት ድማ ሸሞንተ ግዜ ከም ዝገበራ ሓቢሩ። ኩለን እተን ምክትታል ዝገብራ ኣዴታት ኣብ ትካል ጥዕና ከም ዝሓርሳ ጠቒሱ ድማ፣ ኣብ ገዛ ዝሓርሳ ኣዴታት ከም ዘየለዋ ገሊጹ። ካብተን ስሩዕ ምክትታል ዝገብራ ነፍሰ ጾራት እተን 52 ሚእታዊት ምስ መጻምድተን ብምምጻእ ዘድሊ መርመራታት ከም ተኻየደሎም ዝሓበረ ነርስ ኣፈወርቂ፣ ነዚ ንምዕባይ ውሁድ ጻዕርታት ከም ዘድሊ ኣገንዚቡ። ኣብ መወዳእታ ድማ ሕጽረት ላቦራቶርን ጸሓያዊ ጸዓትን ቆላሕታ ክግበረሉ ተላብዩ። መደበር ጥዕና ሓሊብ መንተል ንነበርቲ ዓድታት ሓሊብ መንተል፣ ጎሉ፣ ሓሰን፣ ሻሪክን ብሱቅን ኣገልግሎት ትህብ። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኪዳን ሰሜን ኣትላንቲክ ኔቶ ምስ ሩስያ ኣብ ዘዳውብ ከባቢታት ልዕሊ 800,000 ሰራዊት ከዋፍር ጀርመን ጸዊዓ። ሩስያ ኣብ ልዕሊ ኔቶ ኲናት ክትከፍት ተኽእሎ ከም ዘለዎ ብምውቃስ እያ ጀርመን ነዚ ሓድሽ ወታደራዊ ጻውዒት ኣቕሪባ ዘላ። ይኹን እምበር፣ ነቲ ኪዳን ናይ ምጥቃዕ መደብ ይኹን ድሌት ከም ዘይብላ ትገልጽ ሩስያ፣ ጀርመን ተኹታኺ ምንቅስቓሳት ካብ ምክያድ ክትሕየብ ኣተሓሳሲባ። ቀንዲ ጠንቂ ምውላዕ ኲናት ዩክሬን ዝኾነ ኔቶ፣ ንሩስያ ኣብ ከበባ ንምእታው ኣብ ምብራቕ ኤውሮጳ ጽዑቕ ወተሃደራዊ ምንቅስቓሳት የካይድ ከም ዘሎ ዝፍለጥ እዩ። ጀርመንን ፈረንሳን ኣብ ልዕሊ ሩስያ ቀጥታዊ ወተሃደራዊ ስጉምቲ ክውሰድ ካብ ዝደፋፍኣ ዘለዋ ኣባላት ኔቶ ምዃነን ከኣ ንኩነታት ምብራቕ ኤውሮጳ ዝከታተሉ ወገናት ይወቕሱ። ጀርመን ድሕሪ ኣሜሪካ ንዩክሬን ዝለዓለ ወተሃደራዊ ደገፍ ዝገበረት ክትከውን ከላ፣ ፈረንሳ ድማ ኔቶ ናብ ዩክሬን ወተሃደራት ክልእኽ ተደጋጋሚ ጻውዒት ከተቕርብ ምጽንሓ ይግለጽ። እስራኤል ምስ ምንቅስቓስ ሕዝቡላህ ንዝበጽሓቶ ስምምዕ ምቁራጽ ተኹሲ ብምጥሓስ ኣብ ልዕሊ ሊባኖስ እተካይዶ ወተሃደራዊ ተጻብኦ ተስፍሖ ከም ዘላ ይቃላሕ ኣሎ። እዚ ዝተሓበረ ብ8 ሕዳር ኣብ ደቡባውን ምብራቓውን ሊባኖስ ብዘካየደቶ ደብዳብ ነፈርቲ ብውሕዱ ትሽዓተ ሰባት ድሕሪ ምቕታላ እዩ። በቲ መጥቃዕቲ ዓሰርተታት ካልኦት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ሰብ መዚ ሊባኖስ ገሊጾም። እስራኤል እቲ ደብዳብ ንወተሃደራዊ ዒላማታት ሕዝቡላህ ዘነጻጸረ ምዃኑ እኳ እንተሓበረት፣ ኩሎም ግዳያት ሰላማውያን ሰባት ምዃኖም ግና ሰብ መዚ ሊባኖስ ኣፍሊጦም። ኣብ ዝሓለፈ ወርሒ ጥቅምቲ ብዘካየደቶ ሓያሎ መጥቃዕትታት እውን ዓሰርተታት ሊባኖሳውያን ከም ተቐትሉ ይሕበር። እስራኤልን ምንቅስቓስ ሕዝቡላህን ኣብ መወዳእታ ዝሓለፈ ዓመት ስምምዕ ምቁራጽ ተኹሲ እኳ እንተገበሩ፣ እስራኤል በቲ ስምምዕ ከም ዘይተቐየደት ጸብጻባት የረድኡ። እታ ሃገር ኣብ ሊባኖስ ተዋፊሩ ንዘሎ ዓቃብ ሰላም ሰራዊት ውድብ ሕቡራት ሃገራት ከይተረፈ ከም ተጥቅዖም ናይ ቀረባ ተዓዘብቲ ዝጠቕሱ። እስራኤል ካብ መወዳእታ 2023 ኣብ ሊባኖስ ብተካይዶ ዘላ ወተሃደራዊ ተጻብኦታት ኣስታት 5,000 ሰባት ክቕተሉ ከለዉ፣ ልዕሊ 20,000 ድማ ቆሲሎም። መንግስቲ ብራዚል ብሰንኪ ብርቱዕ ህቦብላዊ ንፋስ ኣብ ደቡባዊ ክፋል ሃገሩ ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ መንግስቲ ነዚ ስጉምቲ ዝወሰደ በቲ ሓደጋ ሸውዓተ ሰባት ከም ዝሞቱን ልዕሊ 750 ከም ዝቖሰሉን ብምግላጽ እዩ። እቲ ድንጋገ በቲ ሓደጋ ንዝተሃስዩ ወገናት ንምርዳእ ዝዓለመ ምዃኑ ዝጠቐሰ መንግስቲ ብራዚል፣ ኣሽሓት ሰራዊትን ሰራሕተኛታት ረድኤትን ናብቲ ከባቢ ኣዋፊሩ ኣሎ። ብሰንኪ እቲ ህቦብላዊ ንፋስ ኣብ ትሕተ ቅርጺ ብቐንዱ ኸኣ ኣብ ልዕሊ ኣባይቲ ከቢድ ዕንወት ስለ ዝወረደ ኣሽሓት ነበርቲ ከም ተመዛበሉ ተፈሊጡ። እቲ ህቦብላ ኣቐዲሙ ኣብ ብራዚል ካብ ዘጋጠመ ተመሳሳሊ ሓደጋታት እቲ ዝሓየለ ምዃኑ እዮም ጸብጻባት ዘረድኡ። ኣሜሪካ ንቕልውላው ሓውሲ ደሴት ኮርያ ዘጋድድ ስጉምታት ትወስድ ከም ዘላ ሰሜን ኮርያ ትማሊ 8 ሕዳር ከሲሳ። ሰሜን ኮርያ ነዚ ክሲ እዚ ዘቕረበት ኣሜሪካ ኒውክለሳዊ ኣጽዋር ዝዋደደላ ዓርሞሸሽ መርከብ ውግእ ናብቲ ከባቢ ድሕሪ ምልኣኻ እዩ። ኣሜሪካ እቲ ተልእኾ ምስ ደቡብ ኮርያ ሓባራዊ ልምምድ ንምክያድ ዝዓለመ ምዃኑ እኳ እንተገለጸት፣ ሰሜን ኮርያ ግና ኣብ ልዕሊኣ ጸቕጢ ንምፍጣር ከም ዝኾነ ብምጥቃስ መልሰ ግብሪ ከም እትህበሉ ሓቢራ ኣላ። ሰሜን ኮርያ ሚኒስትራት ምክልኻል ኣሜሪካን ደቡብ ኮርያን ኣብ ዝሓለፈ ሳልስቲ ድሕሪ ዘካየዶ ዝርርብ ፈተነ ባላስቲክ ሚሳይል ከም ዘካየደ ዝዝከር እዩ። ልኡላውነታ ንምውሓስ ኣድላይ ዝበለቶ ስጉምታት ከም እትወስድ እያ ሰሜን ኮርያ ብተደጋጋሚ ከተጠንቅቕ ጸኒሓ። ኣሜሪካን ደቡብ ኮርያን ዘካየዶ ሓበራዊ ወተሃደራዊ ንጥፈታት ልዕሊ ዝኾነ ይኹን እዋን ሰፊሑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ዜናታት ንምዛም ቀንዲ ነጥብታቱ ክደግመልኩም። ኣብ ዞባ ማእከል ምምሕዳር ከባቢ ጉልዒ ብልዕሊ 8 ሚልዮን ናቕፋ ዝተሰርሐት ዲጋ ሸቆት ተመሪቓ። ኣብ ፕሮጀክት ሕርሻ ገርሰት ዝካየድ ምርባሕ እንስሳታት ጽቡቕ ውጽኢት ይርከቦ ከም ዘሎ ተሓቢሩ። ኣብ ንኡስ ዞባ ሰገነይቲ ተመክሮ ንምቕሳም ዝዓለመ ዑደት ሓረስቶት ተኻይዱ። ኣብ ዜናታት ወጻኢ፣ ኔቶ ምስ ሩስያ ኣብ ዘዳውብ ከባቢታት ልዕሊ 800,000 ሰራዊት ከዋፍር ጀርመን ጸዊዓ። እስራኤል ኣብ ልዕሊ ሊባኖስ እተካይዶ ወተሃደራዊ ተጻብኦ ተስፍሖ ከም ዘላ ተገሊጹ። መንግስቲ ብራዚል ብሰንኪ ብርቱዕ ህቦብላዊ ንፋስ ኣብ ደቡባዊ ክፋል ሃገሩ ህጹጽ ናይ እዋን ሓደጋ ድንጋገ ኣዊጁ። ዝኸበርኩም ተዓዘብቲ፣ ሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ። ብወገነይ ግን ሰላም።